ሰላም ከመይ ትዕሉ? እዚ መደብ ብማሕበረ ኣሕዋተ ጋዝያን ጨንፈር ኣዲስ ኣበባ በብሰሙኑ ዝቐርበልኩም ምድላዋት እዩ። ፈለማ ኣብ ዝሓለፈ ናይ ፈላሚት ዝለቕናያ ቪድዮ ላይክ ሸር ብምግባርን ዝተፈላለየ ርእቶታት ብምሃብ ዘበረታት ኣኹምና ኣሕዋትን ኣሓትን ዝዓበየ ምስጋናይ ክቐርብ ፈቱ። በዚ ድማ ክትቅፅሉ ይላበኩም ማለት እዩ። ኣብ ዝሓለፈ ፈነወና ብዘይ ቋንቋ መንነት የለን ኣብ ዝብል ፈነወ ብናይ ኢንተርኔት ብናይ ኮኔክሽን ምቁርራፅ ምክንያት እቲ መደብ ተቋሪፁ ነይሩ። ኣብ ልዕሊ ቋንቋ ትግርኛ ዝግበር ዘሎ ፀቕጥታት ቀንዲ ተዋሳእቱ በዓል መን እዮም? መፍትሒኡ ኸ እንታይ ክኸውን ይኽእል? ኣብ ዝብል ንእሽተን ክንማየጥ ደለ ኣለኹ። ናይቲ ዝሓለፈ ርእሲ ቀፃሊ ይኸውን ማለት እዩ። ሕራይ ኣብ ምድረ ጋእዚ ኣንፃር ቋንቋና ዝግበሩ ሸርሕታት ኣለዉ። እዞም ሸርሕታት ድማኒ ብቐንዱ ዝመርሕዎም ኣምሓራ እዮም። ካብኡ ቀፂሉ ኣዕራብ ኣለዉ። ዓረብ ኣብ ምድረ ጋእዚ ብምትእትታው ንቋንቋና ንቋንቋ ትግሬ ንቋንቋ ትግርኛ ዘዳኸሙ ሓይልታት እዮም ማለት እዩ። ብቐንዱ እቶም ቀንዲ ኣብ ልዕሊ ቋንቋና ወግሐ ፀብሐ ወፅዓታት ዝፈጥሩ ዘለዉ ብኦቢሎም መንነትና፣ ታሪክና፣ ቅርስታትና ክሰርቁ ጉንብሕ ጥልዕ ዝብሉ ሓይልታት ኣምሓራ እዮም። ኣምሓራ ንኣብነት ኦርቶዶክስ ቤተክርስቲያን ኢትዮጵያ ኣብ ልዕሊ ቋንቋና ዓብዪ ፀቕጢ ይገብር። ንኣብነት ማሕበረ ቅዱሳን ዝበሃል በዚ ቤተክርስቲያን ፍልጦ ዝረኸበ ፖለቲካዊ ውዳበ ሃይማኖት ተምሲሉ ኣብ ትግራይ ዝተፈላለየ ምትእትታዋት ብምግባር ኣብ ልዕሊ ቋንቋና ዝተፈላለዩ ፀቕጥታት ክግበሩ፣ ቅርስታትና፣ ታሪክና ኣብ ዝተፈላለዩ ገዳማት ኣብያተ ክርስቲያናት ዝርከቡ መፅሕፍትና ብኣምሓርኛ ክትርጎሙ፣ ብኣምሓርኛ ብትርጓም ጥራሕ ዘይኮነ እዞም ታሪኻት ፍልስፍናታት ናይ ታሪክ ትሕዝቶኦም እቲ ትኽክለኛ ትሕዝቶኦም ገዲፎም ነምሓራ ከም ዝጥዕም ናይ ኢትዮጵያ ታሪክ ናይ ኢትዮጵያ ባህሊ ከም ዝኾነ ገይሮም ብዝተፈላለየ ምኽንያታት ይፅሕፉ የባዝሑ። ኣብ ቤተክርስቲያናት ትግራይ ስብከት፣ ባረኾት፣ ቅዳሴ፣ ጸሎት፣ ስነ ስርዓት መርዓ ዝተፈላለዩ ፍጻመታትን ብኣምሓርኛ ንክኾኑ ፅዕንቶ ይሕሉ። ስለዚ እዞም ሓይልታት እዚኦም ሃይማኖታዊ ልኡኽቶ ዘይኮነ ዘለዎም ፖለቲካዊ ልኡኽቶ እዩ። ማሕበረ ቅዱሳን ዘቋቐምዎ ናይ ደርጊ ምሩኻት እዩ። እዞም ሰባት እዚኦም ብቕልፅምና ስለ ሰዓርናዮም ፊት ንፊት መፂኦም ክቃለሱና ስለ ዘይኽእሉ ስረና ስለ ዝረአዩ ኣብ ዓውደ ኩናት ገጢምና ታሪኾም ክንዘምቶም፣ ቋንቋኦም ክነጥፍኦ፣ መሬቶም ክምንጥሎ ኣይንኽእልን። ስለዚ ብሃይማኖት ክንኣተዎም ኣለና ብዝብል ሽፋን ክምስርትዎ ዝኽኣሉ ማለት እዩ። ስለዚ እዚ ፖለቲካዊ መስርሕ ምኳኑ ፈሊጥና ክንቃለሶ ኣለና። ኣብ ትግራይ ዝግበር ምትእትታዋት ብወግዓዊ ክንምክቶን ክንከላኸሎን ይግበአልና ማለት እዩ። ካሊእ ቋንቋ ዓረብ ናብ ምድሪ ኣጋእዚ ብምትእትታው
ቋንቋ ትግራይ ንኸሓስስ ቋንቋ ትግራይ ገዲፉ ህዝብና ምስ ትግርኛ ዝቀራረብ መሰል ሂብካ ንዓረብ ብቋንቋ ትግራይ ገዲፍካ ንዓረብ ምሃብ እዙ ሓደ ኣንፃር ቋንቋናን መንነትናን ዝግበር ጉጉ ኣካይዳ እዩ። ስለዚ እዚ ክንምክቶ ክንቀለሶን ኢና ኣጋዝያን ድማ ማለት እዩ። ስለዚ እንታይ ክንገብር እዩ ዘለና? ናይ ኣምሓራ ኣብያተ ክርስትያናት፣ ናይ ኣምሓራ ሚድያታት ኩሉ ግዜ ታሪክና ባህልና ንክጠፍእ እዩ ዕላማ። ንሕና ካብዚ ተማሂርና ንዚኦም ክንቀለስን ቋንቋናን ታሪክናን መንነትናን ክነዕብን ይግባአልና ማለት እዩ። ኣብ ኢትዮጵያ ንትግራይ ንትግርኛ ዝጣበቕ ናይ ትግርኛ ሚድያ እሽካዕ ሕዚ የለን። እዚ ዝበልኩሉ ምኽንያት እዩ ብትግርኛ ዝፍነው ፈነወታት ኣብ መቐለ ዋላ ይሃሉ እምበር እዞም ፈነወታት እዚኦም ብትኽክል ቋንቋና ባህልናን ታሪክናን ዝዕቅቡ ኣይኮኑ። ስለዚ ንትግርኛ እንተ ደኣ ዘይሰሪሖም እዞም መራኸብቲ ሓፋሻት ናይ ትግርኛ ሚድያታት እዮም ክንብሎም ኣይንኽእልን። ኣብ ኣዲስ ኣበባ ብጣዕሚ ብዙሓት ረድዮ ማዕኸናት ረድዮ ኣለዉ፣ ጣብያታት ቴሌቭዥን ኣለዉ፣ ኩሎም ኣምሓርኛ እዩ። ካሊእ እትረፍ እተን ብቕርሺ ትግራዋይ ዝተመስረታ ሬድዮ ፋና ሕጂ ድማ ቴሌቭዥን ፋና ዋልታ እዚአን እኳ ናይ ትግርኛ ፈነወ ከመሓላልፋ ኣይፍቀድለን። እዚ ጥራሕ ዘይኮነ ኣብ ኣዲስ ኣበባ ብዙሓት ተጋሩ ሕጂ ኤፍኤም ክኸፍቱ ሬድዮ ክኸፍቱ ፍቓድ ሓቲቶም እዩ ኮይኑ ግና ሰመዕሲ ኢኖም ኣቋሪፆሞ። ትካል ሓላፊ ትካል ብሮድካስቲንግ ኢትዮጵያ ሓላፊ በዓል ስልጣን ብሮድካስቲንግ ኢትዮጵያ ትግራዋይ ዋላ ተኾነ እቲ ስርዓት ይወደግ ንቋንቋ ትግርኛን ንመንነት ትግርኛን ክንዲጭራፍ ሓለውቲ ስለ ዘይብሉ ንኽዕቅቦ ድልው ስለ ዘይኮነ ትግርኛና እናጠፍአ ይርከብ። ብወኪሉ ታሪክና መንነትና ድማ እናጠፍአ ይርከብ። ስለዚ ኩሉ መንእሰይ ኣጋዝያን ኩሉ ህዝቢ ኣጋዝያን ክገብሮ ዝግባእ መፍትሒ ቁፅሪ ሓደ ኣብ ኣብያተ ክርስትያናት ትግራይ ጸሎት፣ ቅዳሴ፣ ፍትሓት፣ ባረኾት፣ ስነ ስርዓት መርዓን ካልኦት ፍጻመታትን ብትግርኛ ወይ ከዓ ብግእዝ ክኾኑ ጥቕጥቕ ዝፈጥር ኣሎ ብሕልፊ ትመልእሰይ ትግርኛ። እዚ ንክኸውን ዝተፈላለዩ ፃዕርታት ክገብር ኣለዎ። ነቲ ህዝብና ኩላይ ነቲ ብማሕበረ ቅርሱሳ ነቢሉ ዝተፈላለየ ምድንጋራት ዝተፈፀመሉ ህዝብና ጸሎት ወይ ከዓ ቅዳሴ ብኣምሓርኛ ጥራሕ ክግበር ከም ዘለዎ ዝተነገሮ ካህንና ዝተነገሮ ህዝብና
ክነምህሮ ኣለና። ብግእዝ ወይ ከዓ ብትግርኛ ጸሎት ክገብር፣ ክቅድስ፣ ክባርኽ ከም ዘለዎ ክነምህሮን ኩሉ ግዜ ጎስጓሳት ክንገብር ይግበአልና ማለት እዩ። ካሊእ ኣብ ኣብያተ ትምህርቲ እንተተኸኢሉ ኣብ ክፍለ ግዜ ኣምሓርኛ ወይ ከዓ ኣብ ክፍለ ግዜ ዓረብ ትግርኛ ንኽምሃሩ ህፃውንትና ክንገብር ይግበአልና ማለት እዩ። ካሊእ ከምቲ ኣጋእዝያን ጀሚሮሞ ዘለዉ መራኽ ተሓፋሽ ትግርኛ ኣብ ምድረጋእዚ ክምስረት ክበዝሕ ሬድዮ ቴሌቭዥናት ዝተፈላለዩ ጋዜጣ መጽሔት ዝተፈላለዩ ካልኦት ሕትመታትን ክጅመሩ ምግባር እዩ። ነዚ ድማ ብገንዘብና ብፍልጠትና ብሓሳብና ብዝተፈላለየ ሞያዊ ክእለታት ከምኡ ውን ኣብ ልዕሊ እቲ ስርዓት ኣብ ልዕሊ ህወሓት ኣብ ልዕሊ ወደቅ ፀቕጢ ብምግባር ናይ ትግርኛ መራኸቢ ሓፋሽ ኣብ ትግራይ ንክጅመር ዝተፈላለየ ድጋፋት ምግባር የድል። እዚ ድማ ክኸውን ዝኽእል በዚ ንመንነቱ፣ ንቋንቋኡ፣ ንባህሉ፣ ንታሪኩ ፅኑዕ ዝኾነ እምነትን ናይ ምዕቃብ ስልትታትን ንዘለዎ ኣጋእዝያን ክኸውን ኣለዎ ማለት እዩ። ስለዚ በጋእዝያን ኣቢሉ ኣብ ትግራይ ሚድያ ንክኽፈት ወይ ከዓ ካብ ካልእ ዓለም ክኸውን ይኽእል እዩ ፈነወ ኣብ ትግራይ ንክፍቀደሉ ንሕወሓት ፀቕጢ ክንገብር ኣለና። እዚ ንመንእሰያት ትግራይ ከተሓሳስብ ይፈቱ። ካሊእ መወዓውዒ ትካላት ወይ ከዓ ኣድቨርታይዝንግ ንብሎም ብትግርኛ ክኮነሎዎ ሙሉእ ንሙሉእ ብትግርኛ ክፀሓፉ ብትግርኛ ክመሓላለፉ ኣለዎ። ምክንያቱም